ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 4 ግንቦት 2023 ኣብ ዝተዳለወ ዜናታት፣ መንግስቲ ፌደራል ኢትዮጵያን ሰራዊት ናጽነት ኦሮሞን ዘየሰማምዖም ነጥቢ እንታይ ምዃኑ ተገሊጹ ምህላው፣ 300 ሰባት ካብ ማእከላይ ባሕሪ ምድሓኖም፣ ዓለም ለኻዊ መዓልቲ ፕረስ ኣብ ዝተባዕለሉ እዋን ኢትዮጵያን ኤርትራን ዝርከበን ሃገራት ዓለም ዝሓዝኦ ተርታ ዝገልጽ ጸብጻብ ምዝርግሑን፣ ምስ ኲናት ሱዳን ብዝተሓሓዝ ዘሎ ሓድሽ ሓበሬታታትን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ መንግስቲ ፌደራልን ሰራዊት ሓርነት ኦሮሞን ኣብ ዛንዚባር ዝተኻየደ ዘተ፣ ክልቲኦም ውድባት ካብ ዘይተሰማምዑሎም ቀንዲ ጉዳያት ሓደ ሓበራዊ መሰጋገሪ መንግስቲ ምምስራት ምዃኑ ተሳተፍቲ ገሊጾም። ነቲ ንዓመታት ኣብ ክልል ኦሮምያ ክካየድ ዝጸንሐ ኲናት ሰላማዊ መፍትሒ ንምርካብ ካብ ዝሓለፈ ሰሙን ሰሉስ ኣትሒዙ ን9 መዓልታት ዝርርብ ክካየድ ከም ዝቐነየ ይፍለጥ። እቲ ኣብ ሰሜን ምብራቕ ዛንዚባር ኣብ እትርከብ ኤምራልድ ሪዞርት ክካየድ ዝቐነየ ዘተ፣ ትማሊ ረቡዕ 3 ግንቦት 2023 ከም ዝተዛዘመ መንግስቲ ፌደራልን ሰራዊት ናጽነት ኦሮሞን በብወገኖም ኣብ ዘውጽእዎ መግለጺ ኣፍሊጦም እዮም። ስሞም ከይግለጽ ዝሓተቱ ተሳተፍቲ እቲ ዘተ ንማዕከን ዜና ቢቢሲ ኣብ ዝሃብዎ ሓበሬታ፣ እቶም ተዛተይቲ ሓበራዊ መሰጋገሪ መንግስቲ ምምስራት ኣብ ዝብል ዛዕባ ክሰማምዑ ከም ዘይከኣሉ ሓቢሮም። ግንባር ሓርነት ኦሮሞ፣ ፌደራሊስት ኮንግረስ ኦሮሞን ካልኦት ኣብ ክልል ኦሮምያ ዝንቀሳቐሱ ፖለቲካውያን ውድባትን ዘጠቓለለ ሓበራዊ መሰጋገሪ መንግስቲ ክቐውም ሰራዊት ሓርነት ኦሮሞ ከም ዝሓተተ እቶም ተሳተፍቲ ገሊጾም። እቶም ምንጭታት ኣብ ዛንዚባር ንዝርከቡ ጋዜጠኛታት እታ ማዕከን ከም ዝሓበርዎ፣ ምቋም ሓበራዊ መሰጋገሪ መንግስቲ ብተዛተይቲ መንግስቲ ፌደራል ተቐባልነት ኣይረኸበን። ከም ኣገላልጻ ተሳተፍቲ፣ እቲ መሰጋገሪ መንግስቲ ብቐንዱ ዝቐውም ኣብ መንጎ ፖለቲካዊ ውድባት ምትእምማን ንምዕቃብን ኣብታ ሃገር ናጻን ፍትሓውን ምርጫ ንኽካየድ ንኽኽእል ናይ ስግግር ሓላፍነት ንምፍጻም እዩ። ሰራዊት ናጽነት ኦሮሞ ቀንዲ ኣብ ዝኾኑ ፖለቲካዊ ጉዳያት ምስምማዕ ኣይተኻእለን ዝብል መግለጺ ክህብ እንከሎ፣ መንግስቲ ፌደራል ብወገኑ ኣብዚ ቀዳማይ መድረኽ ዘተ ኣብ ሓደ ሓደ ጉዳያት ኣብ ስምምዕ ንምብጻሕ ኣይተኻእለን ክብል እዩ ገሊጹ ነይሩ። ኣብዚ ጉዳይ ሰራዊት ናጽነት ኦሮሞ ነቲ ዝጸንሐ ግጭት ፖለቲካዊ መዕለቢ ንኽርከቦ ዘለዎ ቆራጽነት ገሊጹ ኣሎ። መንግስቲ ፌደራል ብወገኑ ብመሰረት ሕገ መንግስትን ኣብ ግብሪ ክስርሓሎም ዝጸንሐ መምርሒታትን እቲ ግጭት ብሰላም ንኽፍታሕ ዘለዎ ጽኑዕ መርገጺ ኣረጋጊጹ እዩ ዝርከብ። ኣብ መንጎ መንግስትን እቲ ጉጅለን ዝካየድ ቀጻሊ ዝርርብ ኣበይን መዓስን ክካየድ ምዃኑ ግና ዛጊት ኣይተፈልጠን ኣሎ። እዚ ካብ ክልቲኡ ወገናት ሸሽዱሽተ ልኡኻትን መንጎኛታትን ዝሓቖፈ ዘተ ብሰሉስ 25 ሚያዝያ 2023 ኣብታ ርእሰ ምምሕዳር ታንዛንያ ዝኾነት ዛንዚባር ጀሚሩ ኣብ መወዳእታ ዝሓለፈ ሰሙን ክውዳእ ተሓሲቡ እኳ እንተነበረ፣ ንተወሳኺ መዓልታት ድሕሪ ምንውሑ እዩ ትማሊ ዝተዛዘመ። ንመንግስቲ ኢትዮጵያ ብምውካል ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣምባሳደር ሬድዋን ሑሴንን ሚኒስተር ፍትሒ መንግስቲ ፌደራል ጊደዎን ጢሞቴዎስን ከም ተላዘብቲ ተረኺቦም ምንባሮም ክግለጽ እንከሎ፣ ብወገን ሰራዊት ናጽነት ኦሮሞ ድማ ኣብ ጆርጅያ ስቴት ዩኒቨርሲቲ መምህርን ምሁር ታሪኽን ፕሮፌሰር መሓመድ ሓሰን፣ ሓደ ካብ መስረቲ ግንባር ናጽነት ኦሮሞን ኦነግን ንሓያሎ ዓመታት ኣብ መሪሕነት ዝነበረን ጣሃ ኣብዲ፣ ከምኡ ድማ ዋና ኣማኻሪ ናይቲ ኣዛዚ ሰራዊት ዝኾነ ጅሬነ ጉዴታ እዮም ዝርከብዎም። ሰለስተ ነፍሰ ጾር ደቂ ኣንስትዮ ዝርከብዎም 300 ሰባት ካብ ማእከላይ ባሕሪ ምድሓኖም ተገሊጹ። ሓካይም ብዘይ ዶብ ዝበሃል ናይ ግብረ ሰናይ ዘይመንግስታዊ ትካል ኣብ ዝዘርግሖ ሓበሬታ፣ 52 ደቂ ኣንስትዮ ዝርከብዎም 300 ሰባት ካብ ኣብ ዶባት ማልታ ዝርከብ ዓለም ለኻዊ ማያት ማእከላይ ባሕሪ ምድሓኑ ኣፍሊጡ። ኣብታ ብዕንጨይቲ ዝተሰርሐት ጃልባ ካብ ዝነበሩ ሰባት ሰለስተ ነፍሰ ጾር ደቂ ኣንስትዮን 77 ትሕቲ ዕድመ ህጻናትን ከም ዝርከብዎም እውን እቲ ትካል ወሲኹ ሓቢሩ ኣሎ። ኩሎም ጂዮ ኣራንተስ ብዝተባህለት ናይ ሓካይም ብዘይ ዶብ ህይወት ኣድሕን መርከብ ናብ ወደብ ላስፒዝያ ተወሲዶም ኣለዉ። ብመሰረት ካብታ ዘድሓነቶም መርከብ ወጺኡ ዘሎ ሓበሬታ፣ ካብታ ኣብ ሓደጋ ዝነበረት ናይ ዕንጨይቲ ጃልባ ናይ ርድኡኒ ጻውዒት ከም ዝመጾምን ነቲ ናይ ምድሓን ስርሒት ድማ ሰበ ስልጣን ዓዲ ጥልያን ከም ዘካየድዎን ተገሊጹ ኣሎ። እታ ጃልባ ኣዝያ ተጸቓቒጣ ምንባራን ካብ ሊብያ ካብ ትብገስ 24 ሰዓታት ኣቑጺራ ምንባራ እቲ ስርሒት ህይወት ኣድሕን ዝመርሐ ፋሉቪያ ኮንቴ ገሊጹ። ኣብ 2023 ጥራይ ብመንገዲ ሊብያን ቱኒዝያን ካብ ኣፍሪቃ ንማእከላይ ባሕሪ ሰጊሮም ኣስታት 52,000 ሰባት ዓዲ ጥልያን ከም ዝኣተዉ ክግለጽ እንከሎ፣ 615 ድማ ኣብቲ ጉዕዞ ህይወቶም ምስኣኖም ትካል ስደተኛታት ውድብ ሕቡራት ሃገራት ይሕብር። ትማሊ ረቡዕ 3 ግንቦት ኣብ ዝወዓለ ዓለም ለኻዊ መዓልቲ ናጻ ፕረስ ኣብቲ ጉዳይ ኣተኲሩ ዝሰርሕ ጋዜጠኛታት ብዘይ ዶብ ዝበሃል ዘይመንግስታዊ ናጻ ትካል ኣብ ዘውፅኦ መግለጺ፣ ፖለቲካዊ ሓርጎጽጎጽን ቴክኖሎጂ ዘምጽኦ መሳርሒታትን ንምንቁልቋል ናጻ ፕረስ ኣብዚ ዓመት ዓብዪ ኣበርክቶ ገይሩ ክብል ሓቢሩ። ኣብቲ እቲ ዘይመንግስታዊ ንጋዜጠኛታት ዝጣበቕ ጋዜጠኛታት ብዘይ ዶብ ዝበሃል ትካል ኣውፂእዎ ዘሎ መግለጺ፣ ኣብ ዓመተ 2023 ብዘለወን ደረጃ ናጻ ፕረስ ንሃገራት ዓለምና ብተርታ ኣቐሚጥወን ኣሎ። ኣብቲ ዝዘርግሖ ተርታ ኸኣ ሃገረ ኖርወይ ንሻውዓይ ዓመታ ኣከታቲላ እታ ዝበለጸ ናጻ ፕረስ ዝተረኣየላ ሃገር ተሰይማ ኣላ። ብጽቡቕ ባይታ ናጻ ፕረስ ካብ 180 ሃገራት ንኖርወይ ተኸቲለን ኣየርላንድን ዴንማርክን ብኻልኣይ ደረጃ ክስዕባ እንከለዋ፣ ብድምር ዝተሓተ ደረጃ ዝሓዛ ሃገራት ድማ ሰለስተ ሃገራት ኤስያ እየን። ኣብዚ ናይ ሎም ዓመት መስርዕ ዝርዝር ብዝኸፍአ መሰል ፕረስ ሰሜን ኮርያ ናይ መወዳእታ መስርዕ ማለት ካብ 180 180 ደረጃ ክትሕዝ እንከላ፣ ኣብ ልዕሊ ናጻ ጋዜጠኛታት ብዘካየደቶ ከቢድ ሃደን ድማ ቻይና ካብ 180 ኣብ መበል 179 ደረጃ ተሰሪዓ ኣላ። ብተመሳሳሊ ቪየትናም ዝተሓተ ደረጃ ናጻ ፕረስ ኣለዋ ተባሂሉ ንቻይና ብሓደ ደረጃ በሊጻ ካብ 180 ሃገራት 178 ደረጃ ሒዛ ኣላ። ኣብ ዝሓለፈ ዓመታት ኣብ ዓመታዊ ተራ ናጻ ፕረስ ብተደጋጋሚ ኣብ ድሕሪት ወይ ድማ ኣብ ጥቕኡ ክትስራዕ ዝጸንሐት ኤርትራ ኣብዚ ናይ ሎሚ ዓመተ 2023 ደረጃታት ግን መበል 174 ካብ 180 ሃገራት ተሰሪዓ ኣላ። እንተኾነ እቲ ነዚ ተርታ ዘዳለወ ጋዜጠኛታት ብዘይ ዶብ ዝበሃል ዘይመንግስታዊ ናጻ ትካል ኣብ ኤርትራ ኣብ መዳይ ናጻ ፕረስ ኣብዚ ዓመት ዝተረኣየ ምዕባለ የለን ኢሉ። እቲ ትካል ኣብ ጸብጻቡ ኣብዚ ዓመት ኣብ ኤርትራ 15 ሰራሕተኛታት ሜድያን ጋዜጠኛታትን ኣብ ማእሰርቲ ምህላዎም ጠቒሱ ኣሎ። ጎረቤት ኤርትራ ዝኾነት ኢትዮጵያ እውን ኣብዚ ናይ ሎሚ ዓመት ጸብጻብ መበል 130 ተርታ ተሰሪዓ ኣላ። ብመሰረት ጸብጻብ ትካል ጋዜጠኛታት ብዘይ ዶብ ኣብ ኢትዮጵያ ዝተወልዐ ኲናት ቀንዲ ጠንቂ ምንቁልቋል ፕረስ ምዃኑ ክጠቅስ እንከሎ፣ ኣብዚ እዋን 12 ጋዜጠኛታት እውን ተኣሲሮም ምህላዎም ገሊጹ። ሓላፊ ጉዳያት ሰብኣዊ ረድኤት ውድብ ሕቡራት ሃገራት ማርቲን ግሪፊክስ ናብታ ካብ ሱዳን መውፅኢ ብዙሓት ዜጋታት ወጻኢ ኮይና ዘላ ከተማ ፖርት ሱዳን ከም ዝኣተወ ተገሊጹ። ንሱ ኣብቲ በሽሓት ዝቑጸሩ ሱዳናውያንን ዜጋታት ካልኦት ሃገራትን ካብ ሱዳን ክሃድሙ ኣብ ዝተኣከበሉ እዋናት እዩ ናብታ ሃገር ኣትዩ ዘሎ። ማርቲን ግሪፊትስ ብትዊተር ኣቢሉ ኣብ ዘርግሖ መልእኽቲ፣ ውድብ ሕቡራት ሃገራት ንህዝቢ ሱዳን ንምሕጋዝ ዘለዎ ድልውነት ንምርኣይ ኣብ ወደባዊት ከተማ ፖርት ሱዳን ምእታዊ እዩ ገሊጹ። መገሻ ማርቲን ግሪፊክስ ፍርቂ ለይቲ ዝዛዘም ስምምዕ ምቁራጽ ተጻብኦ ኣብ ዘይረግኣሉ እዋን እዩ ዝካየድ ዘሎ። እቲ ኣብ መንጎቶም ክልተ ወገናት ዝተገብረ ስምምዕ ምቁራጽ ተኹሲ እውን ነቲ ዝካየድ ዘሎ ኲናት ክህድኦ ከም ዘይከኣለ እዩ ዝግለጽ። ኣብ ርእሰ ከተማ ካርቱም ደማዊ ኲናት ካብ ዝጅምር በሽሓት ዝቑጸሩ ሰራሕተኛታት ውድብ ሕቡራት ሃገራት ናብ ፖርት ሱዳን ኣትዮም እዮም። እቲ ግጭት ካብ ዝጅምር ክሳብ ሕጂ 550 ሰባት ህይወቶም ስኢኖም ከም ዘለዉ ዝግለጽ ኮይኑ፣ 4900 ድማ ብኸቢድን ፈኲስን ቆሲሎም ኣለዉ። ልዕሊ 42,000 ሱዳናውያንን 2300 ዜጋታት ካልኦት ሃገራትን ድማ ናብ ግብጺ ሃዲሞም ከም ዘለዉ ተረጋጊጹ እዩ። እዚ ከምዚ ኢሉ እንከሎ፣ ምስ ናይ ሱዳን ኩነታት ብዝተሓዝ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረሽ፣ እቲ ኣብ ሱዳን ዘሎ ኩነታት ናብ ጎረባብቲ ሃገራት ከይልሕም ልዑል ሻቕሎት ከም ዘለዎ ገሊጹ። ኣንቶኒዮ ጉቴረስ ኣብ መግለጺኡ፣ ኣብ ሱዳን ዘሎ ኩነታት ናብተን ጎረባብቲ ሱዳን ዝኾና ኣብዚ እዋን ኣብ ናይ መሰጋገሪ መንግስቲ ዘለዋ፣ ከምኡ ድማ ካብ ዝነበሮ ኲናት ኣብ ናይ ሰላም መስርሕ ዝርከባ ሃገራት ከይልሕም ንሰግእ ኢና ክብል ንጫድ ኢትዮጵያን ደቡብ ሱዳንን ከም ኣብነት ጠቒስወን ኣሎ። ኣንቶኒዮ ጉቴረስ፣ ኢትዮጵያ ካብ ኲናት ሕጂ እያ ወፂኣ ኣብ መስርሕ ሰላም እያ ዘላ ክብል እንከሎ፣ ጫድ መሰጋገሪ መንግስቲ ትምርሕ ኣላ፣ ደቡብ ሱዳን ድማ ኣብ ውሽጣ ጌና መዕለቢ ዘይተገብረሉ ጸገማት ዘሎ ብምዃኑ፣ እቲ ናይ ሱዳን ኲናት ናብአን ከይልሕም የሻቕለና እዩ ብምባል፣ ንከም ጫድ ዝኣመሰላ ብዝሒ ተፈናቐልቲ ዝኣትውወን ዘለዉ ጎረባብቲ ሃገራት ድማ ሓገዝ ከይፍለየን ጻውዒት ኣቕሪቡ። ነዚ ኣብ ሱዳን ዘሎ ኲናት ንምህዳእ ዲፕሎማስያዊ ጻዕርታት ይጽዕረሉ ኣብ ዘሎ እዋን ድማ ኣብ ካርቱም ኲናት ቀጺሉ ከም ዘሎ ተገሊጹ። መሰረት ማዕከን ዜና ኣልጀዚራ ዘርጊሓቶ ዘላ ሓበሬታ፣ ኣብ ከባቢ ቤተ መንግስቲ እታ ሃገር ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ምልውዋጥ ተኹሲ ከም ዝተሰምዐን ኣብ ካልእ ከባቢታት ናይታ ርእሰ ከተማ ድማ ነፈርቲ ደብዳብ ከም ዘካየዳ ተገሊጹ ኣሎ። ሓይልታት ቅልጡፍ ደገፍ ብወገኖም ዘርጊሖም ኣብ ዘለዉ ቪድዮ፣ ክሳብ ሕጂ ንቤተ መንግስቲ እታ ሃገር ተቖጻጺሮም ከም ዘለዉ ከረጋግጹ እንከለዉ፣ ደብዳብ ክገብራ ዝመጻ ነፈርቲ ድማ ጸረ ነፈርቲ ከም ዝተኮሱለን ተገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።